ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ፕረዚደንት ኢሳያስን ፕረዚደንት ኣልሲሲን ኣብ ክልተኣዊ ዝምድናን ዞባዊ ጉዳያትን ዘትዮም። ኣብ ዞባ ማእከል ካብ ሰረጀቓ ናብ ደቄጥሮስን መስፍንቶን ዝኣቱ ሓድሽ ጽርግያ ይስራሕ ኣሎ። ኣሜሪካ ንጸጥታ ባሕሪ ደቡብ ቻይና ብኣሉታ ዝጸሉ ንጥፈታት ተካይድ ከም ዘላ ቻይና ከሲሳ። እስራኤል ንወተሃደራዊ መዓላ እተገልግል ሓዳስ ሳተላይት ናብ ህዋ ወንጪፋ። ዜና ብዝርዝር። ፕረዚደንት ኢሳያስ ኣፈወርቅን ፕረዚደንት ሪፓብሊክ ግብጺ ዓብደልፈታሕ ኣልሲሲን ትማሊ 6 ሓምለ ኣብ ሰዓታት ቀትሪ ኣብ ከተማ ካይሮ ኣብ ዝርከብ ቤተ መንግስቲ ኣልኣትሓድያ ኣብ ዘካየድዎ ርክብ ኣብ ክልተኣውን ዞባውን ጉዳያት ሰፊሕን ክፉትን ዘተ ኣካይዶም። ፕረዚደንት ኢሳያስን ፕረዚደንት ኣልሲሲን ኣብ ክልተኣዊ ዝምድና ንዝሓለፈ ተመክሮ መሰረት ብምግባር ኩለንተናዊ ምትሕግጋዝ ንምድንፋዕ ክሰርሑ ተሰማሚዖም። ንዞባዊ ጉዳያት ብዝምልከት ድማ ክልቲኦም መራሕቲ ብድሆታትን ወጥርን ነቲ ሰፊሕን ገና ዘይተመዝመዘን ዕድላት ይኾልፎ ከም ዘሎ ብምግንዛብ፣ ሓባራዊ መረዳእታ ንምፍጣር፣ ረብሓ ናይ ኩሎም ወገናት ንምሕላው ዝጭበጡ ስጉምታት ንምውሳድ፣ ከምኡ እውን ንኹሉ ዘርብሕ ዞባዊ ምትሕብባር ንምህናጽ ሓባራዊ ጻዕሪ ከዕዝዙ ተረዳዲኦም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ኣምባሳደር ኤርትራ ኣቶ ፋሲል ገብረስላሴን፣ ብወገን ግብጺ ድማ ሚኒስተር ጉዳያት ወጻኢ ኣልሰይድ ሳምሕ ሽኩሪ፣ ሚኒስተር ጸጥታ ዓባስ ካምል፣ ከምኡ ድማ ሚኒስተር ሕርሻ ኣሰይድ መሓመድ መርዙቕ ተሳቲፎም ነይሮም። ኣቐዲሙ ፕረዚደንት ኣልሲሲ ንፕረዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ዝተሰነየ ወግዓዊ ኣቀባብላ ገይሩሉ እዩ። ፕረዚደንት ኢሳያስ ኣፈወርቂ ኣብ ግብጺ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ቅድሚ ሳልስቲ እዩ ናብታ ሃገር ገይሹ። ኣብ ዞባ ማእከል ካብ ሰረጀቓ ናብ ደቄጥሮስን መስፍንቶን ዝኣቱ ናይ ሓመድ ጽርግያ ብምትሕብባር ተቐማጦ ክልቲአን ዓድታት ብደገፍ ማሽነሪ ይስራሕ ከም ዘሎ ነቲ ፕሮጀክት ዝመርሕ ዘሎ ኢንጂነር ዳንኤል እያሱ ንኤሪና ሓቢሩ። እቲ ኣስታት 3.7 ኪሎ ሜተር ዝንውሓቱ ጽርግያ ነቲ ብሰንኪ ዘይጥጡሕ መንገዲ ኣብ ኣገልግሎት መጓዓዝያ ከጋጥም ዝጸንሐ ጸገም ዘቃልል ምዃኑ ዝሓበረ ኢንጂነር ዳንኤል፣ ድሮ 80 ሚእታዊት ናይቲ ዕማም ከም ዝተተግበረ ሓቢሩ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ካብ 150 ክሳብ 200 ዝግመት ህዝቢ መዓልታዊ እናወፈረ ብዝገብሮ ዘሎ ሓያል ጻዕሪ፣ እቲ ስራሕ ኣብ ደረጃ ምዝዛም ከም ዝበጽሐ ብምግላጽ፣ ካልኦት ዓድታት ኣርኣያ ደቄጥሮስን መስፍንቶን ተኸቲለን ተመሳሳሊ ተበግሶታት ክወስዳ ተላብዩ። እቲ 8 ሜትሮ ግፍሒ ከም ዝህልዎ ተገይሩ ዝስራሕ ዘሎ ጽርግያ ኣብ ደረጃ ምድብዳም ብምሩጽ ሓመድ እዩ ተበጺሑ ዘሎ። ኣብ ዝተፈላለየ ከባቢታት ዞባ ዓንሰባ ንጽጉማት ወገናት ገንዘባውን ዓይነታውን ሓገዛት ክግበር እንከሎ፣ ኣብ ከተማ ከረን ድማ ሕድገት ክራይ ኣባይቲ ተገይሩ። በዚ መሰረት 98,700 ናቕፋ ኣብ ምምሕዳር ከባቢ ጎላጉል ንኡስ ዞባ ዓተከሌዛን ንዝነብሩ ጽጉማት ወገናት ክመቓራሕ እንከሎ፣ ካቶሊካዊት ቤተ ክርስቲያን ዞባ ዓንሰባ ድማ ኣእምሮኣውን ምዕባላውን ስንክልና ንዘለዎም ዜጋታት ናውቲ ጽሬት ዓዲላ። ኣብ ሓውሲ ከተማ ገለብ ድማ ህዝቢ ዘዋጽኦ 31,720 ናቕፋን ኣስታት 6 ኩንታል እኽልን ብተመሳሳሊ ኣገባብ ተኸፋፊሉ። እዚ ከምዚ ኢሉ እንከሎ፣ ተቐማጢት ዓዲ ጥልያን ወይዘሮ ጸጋ ወልደማርያም ኣብ ከተማ ከረን ኣብ ዝርከብ ገዝኣ ንዝተኻረየት ስድራ ናይ ክልተ ወርሒ፣ ተቐማጢ ጀርመን ኣቶ ቀለታ ዘካርያስ ኣብ ገዝኡ ንዝተኻረዩ ናይ ሰለስተ ወርሒ፣ ነባሪት ሲያትል ኣሜሪካ ወይዘሮ ተኸኣ ኣብርሃ ኣብ ገዝኣ ንዝተኻረዩ ናይ ክልተ ወርሒ፣ ኣብ ሳንታ ሮዛ ኣሜሪካ ትነብር ወይዘሮ ሓጎስ ኣፍረ ምስ ደቃ ድማ ንሰለስተ ተኻረይቲ ነናይ ክልተ ወርሒ ሕድገት ክራይ ከም ዝገበሩ ምምሕዳር ከተማ ከረን ኣፍሊጡ። ኣሜሪካ ኣብ መንጎተን ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ሃገራት ንዝተፈጥረ ምትፍናን ተጋድዶ ከም ዘላ ቻይና ከሲሳ። ቻይና ነዚ ክሲ እዚ ዘቕረበት፣ ኣሜሪካ ንወተሃደራዊ ልምምድ ዝዓለማ ክልተ ዓርሞሽሽ መራኽብ ውግእ ከምኡውን ደብደብቲ ነፈርቲ ናብቲ ማያዊ ኣካል ድሕሪ ምልኣኻ እዩ። እቲ ስጉምቲ ኣብ መንጎ ጎረባብቲ ሃገራት ናይቲ ከባቢ ዘይምቅዳው ብምፍጣር ብጉዳይ እጀታ ተኸሲቱ ንዘሎ ወጥሪ መሊሱ የኽርሮ ምህላው ሚኒስትሪ ጉዳያት ወጻኢ ቻይና ሓቢሩ ኣሎ። ኣሜሪካ ግና እቲ ወተሃደራዊ ምንቅስቓስ ንቡር ኮለላ ካብ ምክያድ ሓሊፋ ካልእ ዕላማ ከም ዘይብሉ ኣፍሊጣ። ምንቅስቓስ ኣሜሪካ ኣብ ደቡብ ባሕሪ ቻይና ብቐጻሊ ትቃወም ቻይና ኣብቲ ከባቢ ወተሃደራዊ ልምምድ ከተካይድ ምቕናያ ጸብጻባት ይሕብሩ። ቻይና፣ ማሌዥያ፣ ኢንዶኔዥያ፣ ፊሊፒንስ፣ ቪየትናም፣ ደሴት ታይዋንን ብሩናይን ኣብቲ ማያዊ ኣካል እጀታ ከም ዘለወን ዝምኩታ ሃገራት ኤስያ እየን። እስራኤል ትማሊ ወጋሕታ ንወተሃደራዊ መዓላ እተገልግል ሓዳሽ ሳተላይት ናብ ህዋ ወንጪፋ። እዛ ኦፌክ 16 ዝተሰምየት ሳተላይት ኣብ ወተሃደራዊ ኮለላን ምጽንጻንን ብሉጽ ብቕዓት ከም ዘለዋ ዝገለጹ ሰብ መዚ እስራኤል ኣብ ጸጥታዊ መዳይ ኣገዳሲ ኣስተዋጽኦ ከም ዝህልዋ ኣረዲኦም። ዛጊት ዝርዝር ተልእኾ ናይዛ ሳተላይት ዝገልጽ ሓበሬታ እኳ እንተዘየለ፣ ምክትታል ኒውክለሳዊ መደባት ኢራን ቀዳማይ ዕላማ ከም ዝኸውን ተገሚቱ ኣሎ። እዛ ሳተላይት ኣብ ዝመጽእ ሰሙን ፈላሚ ስእላዊ መልእኽቲ ክትሰድድ ትጽቢት ይግበረላ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ፕሬዚደንት ኢሳያስን ፕሬዚደንት ኣልሲስን ኣብ ክልተኣዊ ዝምድናን ዞባዊ ጉዳያትን ዘትዮም። ኣብ ዞባ ማእከል ካብ ሰረጀቓ ናብ ደቄጥሮስን መስፍንቶን ዝኣቱ ሓድሽ ጽርግያ ይስራሕ ኣሎ። ኣሜሪካ ንጸጥታ ባሕሪ ደቡብ ቻይና ብኣሉታ ዝጸሉ ንጥፈታት ተካይድ ከም ዘላ ቻይና ከሲሳ። እስራኤል ንወተሃደራዊ መዓላ እተገልግል ሓዳሽ ሳተላይት ናብ ህዋ ወንጪፋ። ዜና በዚ ይፍጸም።